አርእስተ ዜና ተጋሩ ስደተኛታት ካብ ሱዳን ናብ ዓዶም ንኽምለሱ ሓደገኛ ጉዕዞ ይኽተሉ ከም ዘለዉ ውድብ ሕቡራት መንግስታት ዓለም አፍሊጦም። ዩኒቨርሲቲ አዲስ አበባ ትምህርቲ ቋንቋ ትግርኛ ክቋረጽ ዝሕለፈ ውሳነ ተቃውሞ ገጢምዎም። እስራኤል ካብ ዝሓዘቶም ቦታታት ፍልስጤም ክትወጽእ አባል ሃገራት ውድብ ሕቡራት መንግስታት ወሲነን። ሰላም ጥዕና ሃበልና ተከታተልዎ ዘለኹም ሎሚ ቴሌቪዥን እዩ ናይ ዝዕለት ዳሃይሎም ይሕዘልኩም ቀሪበ ኣለኹ መድረኽ ልውል ልዑል ውጽኢት ዘመዝገቡ ተምሃሮ ሻምናይን 12 ክፍልን ትግራይ አፍልጦ ተዋሂብዎም። እቶም ኣብ 2016 ዓመተ ትምህርቲ ዝለዓለ ውጽኢት ዘመዝገቡ 21 ተምሃሮ አይስ ብዝተባሃለ ገባር ሰናይ ትካል አፍልጦ ዝተዋህቦም እንትኸውን ነፍሲ ወከፎም 10,000 ቅርሺ ተበርኪቱሎም። ኣብቲ ስነ ስርዓት ሽልማት ተረኺቦም ነቲ ሽልማት ዘበረከቱ ፕሬዝደንት ትግራይ አይተ ጌታቸው ረዳ ኣብ መዳይ ትምህርቲ ዝያዳ ጠመተ ተዋሂቡ ክስራሕ ከም ዘለዎ ተዛሪቦም። ትግራይ ካብ ድኽነት ንኽትወፅን ንኽትምዕብልን ትምህርቲ ኣገዳሲ እዩ ዝበሉ አይተ ጌታቸው ተስፋ ትግራይ ዝኾኑ ንፉዓት ተምሃሮ ክተባብዑ ኣለዎም ኢሎም። ብተወሳኺ ድማ ከም ህዝቢ በቴክኖሎጂ ዝማዕበለት ትግራይ ንምህናጽ ሕድሪ ተሸኪምኩም ኣለኹም ዝበሉ አይተ ጌታቸው ብመዳይ ትምህርቲ ብደረጃ ሃገር ጥራሕ ዘይኮነስ ብደረጃ ዓለም ክተጸውዑን ተወዳደርቲ ክትኾኑን ድልዋት ኩኑ ክብሉ መልእኽቶም መሓላሊፎም። ብደረጃ ሃገር ካብ ዝተፈተኑ ተምሃሮ 12 ክፍሊ ካብ 7,675 ነጥቢ ብምምጻእ ኣብ ታሪኽ ኢትዮጵያ ዝለዓለ ውጽኢት ዘመዝገበ ተምሃራይ ፍሉጥ ቤት ትምህርቲ ቀላሚኖ ምዃኑ ዝፍለጥ እዩ። ሰለስተ ዓይነታት ከረሜላ ናብ ዕዳጋ ንኸይቐርቡ ተኣጊዶም። በዓል መዚ ምግብን ኣፋውስን ኢትዮጵያ ከም ዘፍለጦ ሃኒ ስዊት ላቭሊ ካንዲን ጎግል ካንዲን ብዝብል ስያመ ዝጽውዑ ዓይነታት ከረሜላ ኣብ ዕዳጋ ንኸይውዕሉ ተኣጊዶም ኣለዉ። ሕጋውነት የብሎም ዝተባሃሉ እቶም ከረሜላታት መን ከም ዝሰርሖምን ኣበይ ከም ዝስርሑን ዘይፍለጡን ኣድራሻ ዘይተጻሓፈሎምን እዮም ዝበለት በዓል መዚ ጠንቂ ጥዕና ሕብረተሰብ ብምዃኖም ከም ዝተኣገዱ እዩ ኣፍሊጦም። ሕብረተሰብ በተመሳሰል ትምህርታት ጸገም ጥዕና እንተጋጥሞ ናብ ናጻ መስመር ስልኪ 8482 ብምድዋል ወይ ከዓ ኣብ ቀረብኡ ናብ ዝርከቡ ተቆጻጸርቲ እታወታት ጥዕና ወይ ድማ ፖሊስ ሓበሬታ ንክህብ ጸዊዖም። ኢትዮጵያ ንቀርኒ አፍሪካ ዓውዲ ዕግርግር ንምግባር ዝግበር ምንቅስቃስ ደው ክብል ከም እትደሊ አፍሊጣ። ሚኒስቴር ጉዳያት ወጻኢ ኢትዮጵያ ኣብ ዝሃቦ ሰሙናዊ መግለጺ ከም ዝበሎ ኢትዮጵያ መትከል ዝተደረኸ ዲፕሎማሲያዊ ርክብ ከም እትደሊ ገሊጾሎም። ወሃቢ ቃል ሚኒስቴር ጉዳያት ወጻኢ አምባሳደር ነቢያት ጌታቸው ንቀርኒ አፍሪካ ናብ ዕግርግር ንምእታው ዝግበር ምንቅስቃስ ደው ክብል ይግባእ ኢሎም። ኢትዮጵያ ምስ ጎረቤት ሃገራት ኣብ ሰላምን ኣብ መሰረተ ልምዓትን ዝተደረኸ ርክብ ክህልዋ ትሰርሕ ምህላዋ ድማ ወሲኾም ተዛሪቦም። ኣብቲ ዞባ ዘጋጥሙ ጸገማት ብዘተኽፍትሑ እምበር ናብ ዘይተደለየ ጎንፂ ከምርሑ ከም ዘይብሎም እውን ገሊጾም እዮም። ኢትዮጵያ ኣብዚ ሕዚ እዋን ምስ ሶማሊላንድ ንዝፈጸመቶ ውዕል ስዒቡ ምስ ሶማልያ ኣብ ሓያል ውጥጥ ኣትያ ትርከብ። ኩናት ሱዳን ኢትዮጵያውያን ስደተኛታት ናብ ዓዶም ንኽስደዱ የገድዶም ከም ዘሎ ውድብ ሕቡራት ሃገራት ዓለም አፍሊጦም። ካብቶም ንዓዶም ክምለሱ ዝተገደዱ ስደተኛታት ብበዝሒ ተጋሩ ከም ዝርከብዎም ድማ ገሊጹ ኣሎ። ንዝርዝሩ ሃይለማርያም ገብረ ህይወት ቅድሚ ሕዚ ኣብ ሱዳን ዝነበሩ ኢትዮጵያውያን ስደተኛታት ኣብ መንጎ ዕጡቃት ሓይልታት ሱዳንን ሓይልታት ቅልጡፍ ደገፍን ዝካየድ ዘሎ ኩናት ሕድሕድ ስዒቡ ናብ ዓዶም ንኽምለሱ ይግደዱ ከም ዘለዉ ሕቡራት ሃገራት ዓለም ኣፍሊጦሎም። ካብቶም ካብ ሱዳን ንኽምለሱ ዝተገደዱ ኢትዮጵያውያን ስደተኛታት ድማ ተጋሩ ብበዝሒ ይርከብዎም ኢሎ እቲ መረዳእታ። ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ቀረባ እዋን ኣብ ዘውፅኦ ሓበሬታ ሰንበይኡ ምስ ተጋሩ ስደተኛታት ኣብ ዝገበሮ ቃለ መሕተት ተጋሩ ንዓዶም ንምምላስ ነዊሕን ሓደገኛ ጉዕዞ የካይዱ ከም ዘለዉ ከም ዝተረድአ ኣፍሊጦሎም። ብመሰረት መረዳእታት ትካል እቶም ዝምለሱ ዘለዉ ስደተኛታት ብመእተዊ ናቁጣታት ክልል ኣምሓራን ቤንሻንጉል ጉሙዝ ነቢሎም ናብ ዝተፈላለዩ ቦታታት ትግራይ ንምጓዓዝ ፈታኒ መንገዲ ይኽተሉ ኣለዉ። ኩናት ትግራይ ምስ ተጀመረ ክሳብ 70,000 ዝኣኽሉ ተጋሩ ናብ ጎረቤት ሃገር ሱዳን ምስዳዶም ዝዝከር እዩ። ይኹን እምበር ድሕሪ ውዕሊ ሰላም ፕሪቶርያ ናብ ዓዶም ክምለሱ እናተገበኦምን መንግስቲ ፌደራል መሬት ትግራይ ወሪሮም ንዝርከቡ ሓይልታት ከውፅኦም እናተገበአን ዛጊይ ተግባር
ተግባራዊ ብዘይ ምግባሩ ዓድማቶም እናተሰቀዩ ይርከቡ ኩናት ሱዳን ምጅማሩ ስዒቡ ድማ ሰብኣዊ ሓገዝ ካብ ዘይምርካቦም ብተወሳኺ ከቢድ ሓደጋ ድሕንነት ኣጋጢምዎም ይርከብ በዚ ድማ ብርኪ ዝበሉ ተጋሩ ስደተኛታት ብፍላይ ድማ መናእሰይ ናብ ዝተፈላለዩ ሃገራት ንኽስደዱ ይመርጹ ኣለዉ ትጽቢት ዝነውሖም ድማ ናብ መረበቶም ተቆጻጺሩ ዝርከብ ሓይሊ ተመሊሶም ኣብ ኢዱ ንኽወድቁ ይግደዱ ኣለዉ ኣብ ሱዳን ዝርከቡ ተጋሩ ስደተኛታት መንግስቲ ናብ መረበቶም ንኽምልሶም ብተደጋጋሚ ጻውዑት እንተገበሩ እውን ዛጊድ ሰማዓይ ኣይረኸቡን كما قزازرا فرنجي كساب شوعات نحاس 2024 بدمر 57,568 إثيوبياويان دو كم سجارون كابزيوم اتوم 11,771 كدم حزي اب سودان زتمزغو سدتنياتات مخانم ترغاغي صلوم ودحورات حغرات عالم اب دبو سودان اب زركبا معسكرات تعقيوم صنحم اما ايتي تغارو نبر ابالات عقاب سلام مكلخال حغر بسنكيتي ابتي زوبان ناتغادد زخيز زلو قلولاو زياده صطاوي سكفتاتات يغاطمون كم زلو حبيريم زم قدم خلت عامت او وان كينات تግራይ اب سودان عقبا زحاتتو ابالات عقبت سلام زنورم اب زقربا اوان امونغ عطقات حيلتات سودان حيلتات قلطف دغفن استفتر خوينات እናተጠናኸረ ኣብ ዝኸደሉ ዘሎ እዋን ዘጋጥሞም ሓደጋታት እናወስኸ ይኸይድ ከም ዘሎ ስጋኣቶም ገሊጾም እዮም ኣብ ወርሒ ሓምለ 2024 ኣብ ውሽጢ ዓዲ ዝርከብ ትካል ሰብኣዊ መሰል ሂዩማን ራይትስ ፈረስት ኣብ ምብራቃዊ ሱዳን ዝርከቡ ተጋሩ ስደተኛታትን ዓቀብቲ ሰላምን ሕብራት ሃገራት ሓላዋ ንኽገብረሎምን ናብ ውሕስ ዝኾነ ሃገራት ንኸዘዋውሮምን ህፁፅ ጻውዒት ኣቕሪቡ ምንባሩ ዝዝከር እዩ እቲ ጻውዒት ኣብ መንጎ ሓይልታት ሱዳን ዝካየድ ዘሎ ውግእ ናብ ጥቓ ማዓስከር ስደተኛታት ኣብ ዝተጸግዐሉ እዋን ይቐሪቡ ካብ ሱዳን ናብ ክልል ትግራይ ወሓዚ ስደተኛታት እናወሰኸ ይኸይድ ከም ዘሎ ዝሕብር ሓበሬታ እኳ እንተሃሎ ካብ ትግራይ ናብ ሓውሲ ደሴት ዓረብ ስደት መናእሰይ ውልቀ ሰባት እውን ርኡይ እናኾነ ይመጽእ ምህላው መረዳእታታት ይሕብሩ እዚ ስደት ምስ ውሕስነት ምግብን ድሩት ዕድላት ስራሕን ኣብቲ ዞባ ዝተኣሳሰሩ ቡድህታት ዝድረኽ እዩ እዞም ውልቀ ሰባት ብገማገም ባሕሪ ጅቡቲ ሓደገኛ ጉዕዞታት ይገብሩ ዝተመሓሸ ተስፋታት ንምድላይ ኣብቲ ምድረ ባዳ ወሽመጥ ኤደን ይጓዓዙ ነዚ ሽዒብ እውን ቀለብ ኣራዊትን ዓሳን ዝኾኑ ብዙሓት ምዃኖም ይግለጽ እዚ መስመር እዚ ሓደገኛ እናኾነ ብምዃኑ ንድሕንነቶም ዝምልከት ስክፍታታት እናወስኸ ይኸይድ ኣሎ ኢትዮጵያ ኣብ ዝሕዚ እዋን ርኡይ ወሓዚ ስደተኛታት ሓተት ዕቑባን የጋጥማ ከም ዘሎ ብኣሽሓት ዝቑፀሩ ኣብ ክልተ ቀንዲ መእተዊ ቦታታት እዚኦም ድማ ኣብ ደቡብ ሱዳንን ኢትዮጵያን ማለት እውን መተማን ኩርሙኽን ከም ዝኾኑ ዝፍለጥ እዩ ይኹን እምበር ኣብ ኩርሙኽ እቶም ነጥብታት ዶባት ኣዝዮም ዘይርጉኣትን ከምቲ ብላዕለዋይ ኮሚሽን ስደተኛታት ውድብ ሕብራት ዓለም ዝገለጾም ጭውያ ሓዊሱ ብዘጋጥሙ ሓደጋታት ዝመልኡን እዮም እቲ ትካል ብተወሳኺ ኣብ ደቡብ ዘሎ ጎነፅ ኣብ መንጎ ስደተኛታት ስንባድን ጭንቀትን ከም ዘስዕብን ንህይወቶም ብውሕስነትን ብክብርን ዳግማይ ንምህናፅ ዓቕሞም ከም ዝዕንቅፍ ይሕብር ዩኒቨርሲቲ አዲስ አበባ ትምህርቲ ቋንቋ ትግርኛ ክቋረጽ ዝሕለፈ ውሳነ ተቃውሞ ገጢምዎም ዩኒቨርሲቲ አዲስ አበባ ንዝሓለፉ 30 ዓመታት ከምህሮን ዝጸንሐ ትምህርቲ ቋንቋ ትግርኛ ንምቁራጽ ዝሕለፈ ውሳነ ትኽክል ኣይኮነን ክብሉ ሰሙያ ተቃይሞም ሰሙያ ዩኒቨርሲቲ መቐለ ንድምፂ ኣሜሪካ ኣብ ዝሃብዎ ርእይቶ ውሳነት ዩኒቨርሲቲ ኣብ ዙርያ ባህሊ ቋንቋን ስነቃልን ትግራይ ክግበሩ ዝጸንሑ ስራሕቲ ምርምር ዝጎድእ እዩ ክብሉ ተዛሪቦም ኣለዉ እቲ ዩኒቨርሲቲ ብወገኑ ብዓርሱ ዝመሓደር ላዕለዋይ ትካል ትምህርቲ ምዃኑ ስዒቡ ክለሳ ፕሮግራማት ምግባሩ ብምግላጽ ኣሳታፊ ኣብ ዝበሎ ዳሳሳዊ መጽናዕቲ ተደሪኹ 14 ፕሮግራማት ክቋረጹ ምውሳኑ ኣፍሊጡ እዮም ትግርኛን ፍልስፍናን ካብ መንጎ እቶም ዝተቋረጹ ፕሮግራማት ምዃኖም ንድምፂ ኣሜሪካ ዘብርሁ ሓላፊ ቤት ጽሕፈት ኮሙኒኬሽን እቲ ዩኒቨርሲቲ ዶክተር ሳምሶን መኮንን ቀንዲ ምክንያት ምዕጻው እቶም ፕሮግራማት ዝምሃር ተምሃራይ ስለ ዝተሰኣነ እዩ ኢሎም ካብ ዜናታት ወጻኢ ድማ እስራኤል ካብ ዝሓዘቶም ቦታታት ፍልስጤም ክትወጽእ ኣባል ሃገራት ውድብ ሕብራት መንግስታት ወሲነን እቲ ዝቐረበ መፍትሒ ሓሳብ 14 ተቃውሞን 43 ድምፂ ተኣቅቦን እንተጋጠመውን ብዓብላሊ ድምፂ ጸዲቖሎም ኣሜሪካ ሃንጋሪ እስራኤልን ኣርጀንቲናን ካብ መንጎ ዝተቃወሙ ሃገራት እየን ዓለም ለኸ መጋባእያ ውድብ ሕብራት መንግስታት ኣብ ዝሓለፈ ወርሒ ሓምለ እስራኤል ኣብ ዌስት ባንክን ምብራቕ ኢየሩሳሌምን ዝሓዘቶ ቦታ ዘይሕጋዊ ምዃኑ ምግላጹ ስዒቡ እቲ መፍትሒ ሓሳብ ቀሪቡ ሎማዓንቲ ድምፂ ተዋሂቡሉ ኣሎ بمسارات التلوم عن تستوها بوصان دما إسرائيل أبوش تعصر تخلط توارح كابتي بزي حقاو من قد إحزات توزق بهالزلو بوتاتات كتوت اللوام نتوصان سعيبو أود بحبرات منقستات أمباسادر فلسطين رياض منصور أبزها بورئيتو اتوصان ناس النتسن فتحن أبن قبرو قالسي مغيرو نتبي كخاونيو إلو ملوم وأنصارو دما أبود بحبرات منقستات أمباسادر إسرائيل داني دانون اتوصان زحفرن دبلوماسيوي قبرار عاد فلسطين زلقفن يكبلو نتيقوم مولوم
أمنستي إنترناشنالن هيومان رايتس ووتش استبهلو تكالات سبعة ومسلجن قبؤنة توسانة حساب بمدقاف إسرائيل تفتصام ختقبرو حتى تملو قدماي مينستر إسرائيل بنجامين نتنياهون بريزيدنت فلسطين محمود عباسن أبغى تسالي 16 مسكرم أبز قبر أخيبا مسمرحت هاجرات عالم كراخبو تثبيت قبر كبراتن كتكتاتلو صلحكم كابلوم تلفزيون زدم حلالفه نايز علات دهايلو مينيرو مزيناتات مدرك الولم ساكم صنيحه سناي غزام